ኣጆኻ ሰብኣይ ብዝገበሮ ኣይጠዓስን እዩ። ብዝገበርክዎ ነገር ከኣ ክጠዓስ ኣይክእልን እየ ኣነ። ክመሃረሉ ጥራሕ እየ ዝኽእል። ጌጋታተይ ኣነ ክቕበሎም ጥራሕ እየ ዝኽእል። ጌጋታትካ ተቐበሎም። ብሉጽ ሰብ እንድሕር ክትከውን ደሊኻ፣ ጌጋታትካ ተቐበሎም፣ እመነሎም። እመን፣ ከም ዝወደቅካስ እመን። ከይወደቐ ዝትስእ ሰብ የለን። ህጻን ከማን ህጻንሲ እንዳወደቐ እዩ ዝትስእ። ተፈጥሮ ናይ እግዚኣብሔር ከማን ኣይትርእይዎን ዲኹም? እቲ ንኸይወድቕ ኢሉ ዝፈርሕ ወይ ዝጠራጠር ሰብ እብለካ ኣለኹ፣ ሓድሽ ነገር ኣይፍትንን እዩ ኣብ ህይወት። ክዕወት ከኣ ኣይክእልን እዩ። እቲ ዘይፍትንከ ኣይጋገን እዩ። ምኽንያቱ ከይጀመርካዮ ከይሓዝካዮስ ክትጋገ ኣይትኽእልን። ኣየናይ ጌጋ ኣየናይ ቅኑዕ ንስኻ ኣይትፈልጦን ኢኻ። ስለዚ እንታይ ክትገብር ኣለካ? ክትኣትዎ ኣለካ ነቲ ነገር፣ ክትጅምሮ ኣለካ። ኣብ ዓለም ከቢድ ዝበሃል ነገር የለን። ምጅማር ጥራይ እዩ ወሳኒ። Nothing is hard except to start። ንኽትጅምር ቦታታት ኣይትድለ ኢኻ። ንኽትጅምር ግዜ ኣይትጸበ። ምቹእ ግዜ ድሕሪ ክትጽበ ግዜኻ ተብሎ ተኾይንካ፣ time is going, bro። መን ኢኻ እሞ ግዜ ንዓኻ ክጽበየካ? ስለዚ ዝብለካ ኣለኹ ሕጂ ኸኣ፣ ኩሉ ግዜ ነቲ ዘጋጥመካ ነገር በድሃዮ። ኣይትፍርሓዮ ኣጆኻ።